ሰላም ለኪ ማርያም ርግብ ሰማያዊት ወንስር መንፈሳዊ ስምረት አብ ወወልድ ወመንፈስ ቅዱስ መላኪ እንጥቃ ዛሬቺ ዘጸልዮት ችለጻ ከመ ኢይሞት ገብርቺ
አለቁ መቶ ከዛነከ ለተጣቢ መቅሰፍ መጽቅ ገጽከኒተ ወክፈ ሀፍረተ ምራቅ ዛይሩ ወደዘ ወዘደቂቅ ስብሐት ስብሐት
ኢየሱስ ክርስቶስ ወላዋ የዘሉ ምስሌም ግሜት በተራለን ብርሃት ብርሃን አምላክ ዘአምላክ ሰብአማን ዘተወለዋ ኮተተገብረ ዞሪ ምስላ በሞሎጎቱ ዘወቱ ሁሉ ኮነ ወዘበለበሰ አቦ ዘኮነ ወይ ወዘበምድር ዘብልታነ ለሰበወንተ መድኃኒትነ ወረደ ሰማያት መንፈስ ቅዱስ ወማርያም ቅድስት ድንግል ሆነ እንዲያነ መዋዕለ ጲላጦስ ጴንጤናዊ ሐመ ሐመ ጸሎተ ብላችን ኦ ስሉስ ቅዱስ አብ ወወልድ ወመንፈስ ቅዱስ ፍቁራን ክርስቲያን ዝኾኑ ዝኻ በረከተ ምድራውያን ባርክ ጸጋ መንፈስ ቅዱስ ናባና ለአህ ናይ ቅድስት ቤተ ክርስቲያን ከኦርቶዶክስ ተዋህዶ አብ ደጌታት ብምሕረትን ብሃይማኖትን መምዝራሓው ግበረልና እምነት ቅዱስ ሥላሴ እውን ክሳብ ወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙዝኻ ብፀሓዮም መፈውሶም መገሻ ንዝኾኑ ኣቦታትና ኣሕዋትና ብቕዱም መገዲ ምርሓዮም ብሰላም ብጥዕናን እናበቶኦም መለሶም ንንፋሳት ሰማይን ንነማትን ባርኽ ከም መጠን ፀጋኻ ናይዛ ዓመት እዚኣ ፍረ ምድሮም ባርኽ ኣብ ገፅ ምድሪ እውን ዘውትር ሓጎስን ተላን እምነት ክርስትና እንግበረልና ሰላም ከኣጽንዓልና ኩሉ ግዜ ንዓና ሰናይ ነገር ብሓስቡ ልብፁንዓ ሓያላን ነገሳት ዝኾኑ ምለስ ኩሉ ሰዓብ ቅድስት ቤተ ክርስቲያን ካብ ኦርቶዶክስ ተዋህዶ ንዝእከቡ ሊቃውንቲ ቤተ ክርስቲያን ሰላምሃ ኦ ኣምላኽና ነብሲ ወከብ በብስሞም ኣብ ቅድሚ ሓያላን ነገሳት ዝኾኑ ሰላማት ዝሓሎም እውን ሃይማኖት ኮይኖም ዝሞቱ ዘዕረፉ ነብሳት ኣቦተን ኣሕዋትና ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን በመብራሃቲ በመጋረጃ በመጽሐፍን መንባባ በቤተ መቅደስ ዘሓድ ይባርኮም እንተቀበለሎም ኦ ክርስቶስ አምላክና ምሕረት ምርካባ ዝምሳና ታኪቦም ዘሎ ሁሎም ህዝበ ክርስቲያን ቅረበለሎም አቅነ ፍርሕን መደንገጽ መንበርካ ምጽዋን ዘቕርበልካ ሁሎም ተቀበለሎም ንስተጨነቕት ነፍሲ ኩላ ሕጉስ ብጥዑማሰትን ዝተኣስሩ ኣብ ስደትና ምርኮን ዘለው በመሪ መግዛእቲ مستحق أملاحنا بمحرتك دحنهم ممرنا يسوع سنا بخام نصلي لقدي تنذكرهم نزال فذنا كلهم ما سمع من قصها ذكرهم نعم حتى بريهم ذكرني أو بيت هذا حلوس خبره أو بيت هذا حلوس خبره أو بيت هذا حلوس خبره نزل على محلهم العلاج بالله من أمين نولدوا يوهم من ولد صار ودكام عمكم يوم يعطان يعطيكم بفساو بسلام أبو نزل السميات عسر تغطي 4 حدا قلال يسنبه